سلام تخاتلتي كورال ميديا بفلاي تخاتلتي نقص مدب مارين لايف سبوتلايت ويدما أتوكرو هوايتين بحري نلوم من بار عسر تذكروا محاقتات بزعبا شرين بحيزنا لكم متزين علينا كسامو داتا زمدب مسانا هتصنحون بزعبا نهي هوايتين ناي بحري أفلوطون كتعبيون سابسكرايب مقبار مسانا هتحبرون اللابو دحر زحت أر مساقرتكم لسوكمينا مسانا تصنحون شريمب كاب على الدرعان انساتات كوينو بنوحات اكالاتون بقوندو دما نايم حنباس اقا منقصاصاتو زيادة خلي لله شريمب ابستفالا لي كفار ناي بحر بس زركو خوينوم اب سنسلت مغبي اقد داسترا يصاوتو كاب استفالا ليو ناشتو عساسات كساب عسا نبار زبوصو عبيت عساسات اقد دستي ناي مغبي منچ ايوم لك سبات نشريمب كم مغبي يتقوم بلا بس دما اب عمد كساب 50 بليون دولار زخون اب اندستري ناي مغاف عسا اتاوي غبر بتوم كم فلتم زقبا 10 حقيقات بزعبا شريمب بزوم سويا قداماي ولا كوادق زباله رأس زون انتخونو حدا كابتون بلاحت انساتات غنايو كلينر شريمب زبال عينت شريمب نسكيلس ويدما قصار ناي بهيوت زول عسان اب تي بهيوت زول عسا زركو بالعاتنا تمغبو هيوتهم زمورو عينت شريمب يوم غنا كابتي امغاغبوم نلعلي نتوم عساسات كميدوم ناوم كم زموصو زغبرو مي زياده زغرمكا زوم عينت شريمب كريوغرافياوي زهونه عينت سعسعيت مسأسا اتوم عساسات بتناتهم سعسعيت تمسيطوم ناوم غصوم كم زموصو مغبار كابوم يمغبو ويدما نتيناتهم قربت يصريلوم عقل نايتهم كصريو نابوم زموص عساسات زغدسوم كوا تزيكونه ابغل اوان غن كندي كلت عسفي نايتهم شريمب كوني خوليو كالاي شريمب حدا كابتون كانسر قال زخلتو حستو زلوم درعوان انساتات يوم شريمب سلنيم زبحال معدن بسحب اكلاتهم يركب ازي انتي اوكسيدانت زخونه معدن اب اكلاتنا اتيو كانسر وي منشرو كسعو نزخول باتا زقالس مرق وي انزيم نمفتر حيد كلو انكلو طره وي حبت اب اكلاتنا كم زي معبل يقبر بس دما يدرعوان انساتات اب امغاغبانا مسنتوم منشرو وي كانسر كنتقع زلنا تخلو ازي تحزبحال سالساي قال شريمب ازيوم ربشتيوم قال شريمب اصفارهم تتقيوم زوصو دمصي لعلي زخونه اب بحر زركه فطور زوصو دمصي يوم زفطرو اتي زوصو دمصي مسناي نفارت موتر وي دما ناي برا تخسي دمصي خماساسل يخديو زوس حغزي بحري دمصي زيبول هدو كان تخونه زوم دمصي زغور شريمب نتي هدات بحساب يوم زربو بتحت بحر زخدا وتهدرين سامارين متان برادر كيفلت ابزوم ربشتي شريمب زركو بوتا يحبا زدما حدا كابتي شريمب نسامارين زهبو تقميو رابعي شريمب استفالالي حبرني اكلات كنرهوم نخلينا مهنياتو حبرناتهم بتي بحرياو سفرهم سلازلو شريمب زركوبو سفرا ازيو عب سلازخون استفالالي حبري برهان قرصن اب زركوبو سفرا يم زنورو بزي لكع كم كالو درعان انساتات ني حبر اكلات مقيار بحري علوم እዚ ምቅያር ኣብ ክልተ ግዝያት ክኾን እንከሎ እቲ ሓደ ምቅያር ኣብ ውሽጢ ሒደት ካሊታት ደቃይቅ ወይ ድማ ሰዓታት ክኾን ይኽእል እቲ ካልኣይ ምቅያር ሕብሪ ኣካላት ግን ምስ ምዕባለን ፊኖታይፒክ ፕላስቲሲቲ ወይ ድማ ፕላስቲካዊ ባህሪ ዝተኣሳሰረ እዩ ኣብ ትሮፒካውን ሳብትሮፒካውን ዝርከቡ ሽሪምፕ ኣብ ኣሕዋዝዋዚ ብርቱዕ ዝኾነ ሕብሪ ኣካላት ኩን እንከሎ ገሊኦም ድማ ኣሓዲፉ ከርኢ ዝኽእል ሕብሪ ኣካላት ብምውናን ካብ ጸላቶም ብቐሊሉ ክሕቡ ይኽእሉ اب ጭቃ ዝመልኦ ስፍራ ዝርከቡ ሽሪምፕ ድማ ሓመዳዊ ወይ ድማ ቀጠልያ ሕብሪ ኣለዎም ሓምሻይ ብምስዕሳዕ ምግቦም ይምርሩ ክሊነር ሽሪምፕ ወይ ድማ ናይትሬት ሽሪምፕ ዓሳታት ንምስሓብ ጻዕዳ አንቴናታቶም እናወዛወዙ ሓጢር ሳዕስዒት ይገብሩ ንኣብነት ኣብ ገማግም ባሕር ኣውስትራልያ ኣብ ዝርከቡ ንኣሽቱ በዓታት ዝነብሩ ዓይነት ሽሪምፕ ከም ናይ ጽሬት መደበር ኮይኖም የገልግሉ استفالالي عساتات نابتي كوابي زموتو حمام كاب زسعبو صقعتنياتات ويدما بالع نمطرا እዩ እዚ ድማ ሽሪምፕ ብናፃ ንኽምገብ ዝገብሮ ነገር እዩ
حدا ወይ ልዕሊኡ ዝኾኑ ሽሪምፕ ናብቲ ክጸሪ ደልዩ ዘሎ ናይ ባሕሪ ፍጡር ከይዶም እቶም ሽሪምፕ ንኸጽርዩ ድልዋት ምህላዎም ዘመልክት ሳዕስዒት ይስዕስዑ። እዞም ዓይነት ሽሪምፕ ኣብ ነፍሲ ወከፍ ዝስዕስዕሉ እዋን ንሓድሽ ዓይነት ናይ ባሕሪ ፍጡር ብቐሊሉ ይስሕብዎ። ገለ ዓሳታት ንዝንቀሳቐሱ ነገራት ዝያዳ ኩሉ ነገር ስለ ዝተብህልሉ ሳዕስዒት ሽሪምፕ ኣብቶም ክጽረጉ ዝደልዩ ዓሳታት ዝያዳ ኩሉ ርእይ ክገብሮ ይኽእል። Oi, go, oi, more passion, more passion, more passion, more energy, more energy, more footwork, more footwork, more footwork. ሻሻይ ሽሪምፕ ክንፊ ናይ ዓሳ እኳ እንተዘይሃለዎም ኣብ ምሕንባስ ግን ሕሙቓት ኣይኮኑ። ሽሪምፕ ኣዝዮም ንፉዓት ሓንበስቲ እዮም። እዚ ድማ ከም ዓሳታት ክንፊ ከም ዘይብሎም ኣብ ግምት ምእታው ዘገርም ክኸውን ይኽእል። ጨዋዳታት ከብዶምን ጭርኦም ብምዕጻፍ ብዝቐልጠፈ ፍጥነት ካብ ቦታ ናብ ቦታ ክጓዓዙ ይኽእሉ፣ ግና ብሰንኪ ኣቃወማ ኣካላቶም ንድሕሪት ይሕንብሱ። መሓውሮም ኣብ ትሕቲ ጭርኦም ሒዞም ንቕድሚት ክሕንብሱ ይኽእሉ እዮም። እዚ ምንቅስቓስ እዚ ግን ካብ ንድሕሪት ምሕንባስ ዝሓለ ፍጥነት ከም ዘለዎም ስለ ዝገብር ብዙሕ ኣየዘውትሮን እዮም። ሻብዓይ ሽሪምፕ በላዕቲ ኩሉ እዮም። ሽሪምፕ ዝተፈላለዩ ዓይነት ምግብታት ብብዝሒ ይበልዕ። ዝበዝሐ ግዜ ዝበልዖ ምግቡ ኣብ ደረጃ ምዕባሊ ይምርኮስ። በላዕቲ ተረፍ መረፍ ወይ ድማ ጓሓፍ ስለ ዝኾኑ ብዙሕ ዝተፈላለየ ነገራት ክበልዑ ይኽእሉ እዮም። ብዓቐን ናይ ኣፎም ክኣቱ ዝኽእል ዝኾነ ዓይነት ተፈጥራዊ ምግቢ ይበልዑ። ኣብ ደረጃ ላርቫ እንከለዉ ኣዝዮም ንኣሽቱ ኮይኖም ኣብ ልዕሊ እቲ ማይ የንሳፍፉ። ድሩት ምንቅስቓስ ስለ ዘለዎም ኣዝዮም ንኣሽቱ ስለ ዝኾኑ ንኻልኦት ምስኦም ዝንሳፍፉ ንኣሽቱ ህይወታውያን ብቐንዱ ንኣልጌንን ፕላንክቶንን ይምገቡ። እቶም ዓበይቲ ሽሪምፕ በላዕቲ ተረፍ መረፍ ወይ ጓሓፍን ኮይኖም ኣብ ትሕቲ ውቅያኖስ ይዛወሩ ንምግቢ ዝኾኑ ኦርጋኒክ ትርፍራፍን ይበልዑ። እዚ ማለት ኣመጋግቦም ብኣቀማምጦም ይጽሎ። ኣተኽልቲ ባሕሪ፣ ክላም፣ ሙታት ዓሳታት፣ ክራብ፣ ኣረነ ባሕሪ፣ ዝተፈላለዩ ኣብ ባሕሪ ዝነብሩ ሓሰኻታትን ካልኦት ኣብ ውቅያኖስ ዝርከብ ዝበስበሰ ኦርጋኒክ ጓሓፍን ገለ ካብቶም ብሽሪምፕ ዝብልዑ ነገራት እዮም። ሻምናይ ክሳብ 1000 ዝበጽሑ ዓይነት ሽሪምፕ ኣብ ዓለም ሙሉእ ይርከቡ። ካብ ትሮፒካዊ ዞባታት ክሳብ አንታርክቲካዊ ውቅያኖሳት ኣስታት 2000 ዝተፈላለዩ ዓይነት ሽሪምፕ ኣብ መላእ ዓለምን ኣብ ነፍሲ ወከፍ ዝፍለጥ ክፋል ናይ ባሕርን ይርከቡ። ይኹን እምበር ካብዚኦም እቶም ተገይፎም ኣብ ዝተፈላለዩ ናይ ንግዲ መዓላ ዝውዕሉ ሚእታዊት ኣዝዮም ውሑዳት እዮም። ኣብ 4 ምድብ ማለት ጻዕዳ፣ ቀይሕ፣ ቡናውን ሮዛን ይምቀሉ። ነፍሲ ወከፎም ድማ ሓደ ካብ ሓያሎ ዓይነት ሽሪምፕ ክኾኑ ይኽእሉ። ታሽዓይ ኣካላዊ ዓቐን ናይ ሽሪምፕ ብዓይነት ሽሪምፕ ይፈላለ። ሽሪምፕ ኩሉ ግዜ ከምቲ ንሪኦም ሽሪምፕ ኣይኮኑን። ንኣሽቱ ሽሪምፕ ብተለምዶ 12 ኢንች ነውሓት ክህልዎም እንከሎ ካልኦት ዓይነት ግን ካብ 12 ኢንች ንላዕሊ ክበጽሑ ይኽእሉ እዮም። ኣብ ወሽመጥ ዓረብ ዝርከብ ታይገር ሽሪምፕ ክንዲ ቅልጽም ዓቢ ሰብ ክኸውን እንከሎ ካብ ስሩዕ ሎብስተር ድማ ኣብ ጭርኡ ዝያዳ ስጋ ይርከቦ። ብሓፈሻ ፕራውን ዝፍለጡ ዓበይቲ ሽሪምፕ መብዛሕትኡ ግዜ ብንግዳዊ መንገዲ ዕላማ ዝግበረሎም እዮም። እቲ ዝዓበየ ናይ ዓለምና ፕራውን ዝኾነ ጃምቦ ታይገር ፕራውን ኣብ ቀረባ ባሕርታት ይርከብ። ክሳብ 13 ኢንች ንውሓት ክህልዎ እንከሎ ኣብ ጭርኡ ድማ ብቕጽበት ንኽልለ ዝገብር ፍኹስ ዝበለ ጸሊምን መስመር ኣለዎ። 10 ሽሪምፕ ልቦም ኣብ ርእሶም ትርከብ። ልቢ ሽሪምፕ ኣብ ርእሱ ትርከብ። ስርዓተ ኣካላት ናይ ሽሪምፕ ጥረቕ ኢልና እንተተዓዚምና ልቢ ኣብ ደረት ወይ ድማ ኣብ ጎኒ ርእሲ እያ ትርከብ። ይኹን እምበር ርእስን ደረትን ወይ ድማ ቶራክስን ክልቲኦም ብሓደ ድርዕ ስለ ዝዕጸው ቶራክስ ከም ኣካል ርእሲ እዩ ዝቑጸር። ብሓፈሻ ስርዓተ ኣካላት ናይ ሽሪምፕ ብስነ ፍልጠታዊ መንገዲ ኣብ ርእስን ጭራን ስለ ዝምቀል ልቢ ናይ ሽሪምፕ ኣብ ርእሱ ኣላ ክበሃል ይከኣል። ሎሚ ዘደለናዮ መደብ ብዛዕባ 10 ዘገርሙ ሓቅታት ብዛዕባ ሽሪምፕ ነዚ ይመስል ነይሩ። ገለ ነገራት ብዛዕባ ሽሪምፕ ፈሊጥኩም ክትኮኑ እናተዘስፈና ኣብ ዝቕጽል ካልእ ትሕዝቶ ሒዝና ስካብ ንመጽእ ሰላም ወሰናይ። More passion, more energy, more energy, more footwork, more footwork, more footwork.